መደብ መንእሰያት። እዚ መደብ እዚ ብሃገራዊ ማሕበር መንእሰያትን ተምሃሮን ኤርትራ ይዳሎ። ኣብ ከባቢና ክንሰምዖን ክንዛረበሉን ባህ ዝብለና ነገራትን ኩነታትን ብዙሕ እዩ። ኩሉ ጽቡቕ ዘበል ሓሳባትን ፍጻሜታትን ብኹሉ ፍጡር ይበሃግ። ኣብ ከባቢኻ ዝርከብ ሰብ ኣብ ስርሑ ዕዉትን ምስ ሰባት ዘለዎ ዝምድና ንኡድን እንተኾይኑ፣ ዓወት ኩሉ እዩ ዋና ከም ዝበሃል ሰብ የድንቖ፣ ለባማት ድማ ከምኡ ንኽኾኑ ይጽዕሩ። ኣተሓሳስባና ብብዙሕ ረቋሒታት ይጽሎ። እቲ ጽልዋ ኣውንታዊ ወይ ኣሉታዊ ክኸውን ይኽእል። ሰባት ኣብ ዘለዎ ጽቡቕን ዘይጽቡቕን ባህሪ ክህሉ ባህርያዊ ኮይኑ፣ ነቲ ዘድልየካ ባህሪ ኣለሊኻ ቅኑዕ ሕርያ ክትገብር ምኽኣል ግን ናትካ ምርጫ ይኸውን። ምርጫኻ እንታይ እዩ? ኣብ ማሕበራዊ ህይወትካ ምስ ሰባት ዘለካ ዝምድና ከመይ ዝበለ ክኾነልካ ትደሊ? ከም ሰብ ልዙብ፣ ተረዳዳኢ፣ ተሓባባሪ ሰብ ምዃን ተድንቕን ትደልን ዓይነት ሰብ እንተኾይንካ፣ ሓዳግን ፈቃርን ከምኡውን ትሕትና ዘለካ ሰብ ንኽትከውን ክትጽዕር ኣለካ። ናብዛ ዓለም ምምጻእና ብዕላማ እዩ። ነስተብህለሉ ኣይነስተብህለሉ፣ ውሽጥና ኩሉ ግዜ ዕላማና ክነተግብር የዘኻኽረና። እንታይ ዕላማኻ? እንታይ እዩ ናይ ጽባሕ ሕልምኻ? እንታይ ክትገብር ትደሊ? ኣብ ዝኾነ ዓይነት መነባብሮ ሃሉ፣ ዘለኻዮ ኩነታት ብዘየገድስ፣ ብቐዳምነት ሕልምኻ ብንጹር ኣብ ኣእምሮኻ ስኢልካ ናብ ዕላማኻ ጥራይ ኣድህብ። ህሉው ኩነታትካ ንሕልምኻ ከይትምኖ ተረዳእ። ድሮውካ እዚ ረጊጽናዮ ዘለና ሓድሽ ዓመት ነዚኦምን ካልኦትን ሕቶታትን እዩ ዝቕርበልና። መጠን ክንደይ ንቐርቦ ንርሕቆ ብዘየገድስ፣ መልሲ ኣብ ምቕራብ ግን ናይ ኩሉ ግዜ ዕዮ ገዛና ምዃኑ ምዝኽኻር ወትሩ ዕላማኣ ዝኾነ መደብኩም መደብ መንእሰያት፣ እነሀት እውን ሎሚ ስሩዕ ትሕዞኣ ሰኒቓ ኣብ ልክዕነት ቆጸራኣ ትርከብ። ክሳዕ ፍጻመ ምሳና ንኽትጸንሑ ልሙድ ዕድሜናን ሰናይ ትምኒትናን ምስ ኩሎም ኣባላት ዘቕርበልኩም ብምውሃድ ምሳኹም ዘለኹ ሳሙኤል መንግስተኣብ፣ ሰናይ ምክትታል። ታሕሳስ 2023 ቁጽሪ 78 መጽሔት መንእሰይ ከም ወትሩ ሓበሬታዊ፣ ትምህርታውን ኣዘናጋዕን ትሕዝቶታት ሒዛ ኣብ መላእ ሃገር ተዘርጊሓ ኣላ። ንኤርትራውያን ዲያስፖራ ድማ ብመርበባት ሓበሬታ ሻባይ.com ናይ ሚኒስትሪ ዜና፣ ኤሪዩስ.org ናይ ሃማመተእን ካልኦት ማሕበራዊ መራኸቢታትን ተዘርጊሓ ኣላ። ኣብ ናይ ሎሚ መደብና ንገለ ካብ ትሕዝቶታታ ክንድህስስ ኢና። መጽሔት መንእሰይ ኣብቲ ጽሟቕ ንጥፈታትን ፍጻሜታትን ማሕበር ተውጻሉ ዓምዲ ደሃይ ማሕበር፣ ሃገራዊ ማሕበር መንእሰያትን ተምሃሮን ኤርትራ ምስ ቤት ትምህርቲ ምሕደራ ዋኒነይ ብምትሕብባር፣ ብምሕደራን መሪሕነትን ንልዕሊ ሸሞንተ ኣዋርሕ ከምህሮም ዝጸንሐ ኣባላቱ፣ ብ13 ሕዳር ኣቦ መንበር ማሕበር ብጻይ ሳላሕ ኣሕመዲንን ካልኦት ሓለፍቲ ማሕበርን ኣብ ዝተረኽብሉ ኣጋጣሚ ምምራቖም ብመልክዕ ዜና ቀሪቡ ኣሎ። መጽሔት መንእሰይ ኣብቲ ቀንዲ ኣተኩሮኣ እተውጻሉ ዓምዲ ጉዳያት ኣርባዕተ ኣገደስቲ ኣርእስታት ንንባብ ኣብቂዓ ኣላ። እቲ ቀዳማይ፣ ዓሚ ዝሞተ ምራኽ ፈኑ ብዝብል ኣርእስቲ ዝተዳለወ ኮይኑ፣ ግጉይ ግሎባዊ ስትራተጂ፣ ሎሚ ንቕሓት ህዝብታት ኣብ ዝበረኸሉ፣ ነቲ ቀደም ሓመድ ተደብዩ ተስካሩ ዝበልዐ ጽውጽዋያዊ ታሪኽ ሕማም ምስፍሕፋሕ ከተለዓዕል ምፍታን፣ ዓሚ ዝሞተ ምራኽ ፈኑ ዝዓይነቱ ከንቱነት እዩ። ዋናታቱ ካልኦት ምዃኖም ሎሚ ኩሉ ስለ ዝነቕሓሉ፣ ከም ኩሉ ዝሓለፈ ውዲታት ነዊሕ ኣብ ዘይኮነ ግዜ ብዘይ ፋይዳ ዝበንን ምዃኑ ኣገንዚባ ኣላ። እቲ ካልኣይ ጽሑፍ፣ ሃገራዊ መዝሙር ብስሙር ድምጺ መንእሰያት ብዝብል ኣርእስቲ ዝተዳለወ ኮይኑ፣ ኣበርካቲ መጽሔት መንእሰይ፣ መንእሰይ ስምኦን ወልደሚካኤል ብስራሕ ኣብ ሳዋ ኣብ ዝቐነየሉ ኣጋጣሚ፣ ካብቲ ብዙሕ ተመስጦታቱ ንሰለስተ ዓበይቲ ተመስጦ ዘሕደራሉ ዘርዚሩ ኣሎ። ሓንቲ ካብኣተን ሰለስተ እውን ንሃገራዊ መዝሙር ብስሙር ድምጺ ተምሃሮ ቤት ትምህርቲ ዋርሳይ ይከኣሎ ተንጸባርቕ እያ። ሰውራውያን መንእሰያት ዝሰቐልዋ ባንዴራ፣ ተካእቲ ወለዶ መንእሰያት ክሳብ ዝዘመሩላ፣ ዝተኸላኸሉላ፣ ዋጋ ዝኸፈሉላ፣ ኣብቲ ዘንጊ ሓቂ ከተንበልብል ክትነብር ምዃና እዩ ዝድምድም መንእሰይ ስምኦን። እቲ ሳልሳይ ጽሑፍ ወትሩ ዓወት ንሓፋሽ ብዝብል ኣርእስቲ እዩ ተዳልዩ። ህዝቢ ኤርትራ ኣብ ነዊሕ ፖለቲካዊ ቃልሱ ዝፈጠሮ መሪሕ ውድብ ህዝባዊ ግንባር፣ ኣብ ፈለማ ሰብዓታት ንሕናን ዕላማናን ብዘርእስቱ መዘክር፣ ሃገራውን ህዝባውን ዕላምኡ ከም ብርሃን ጸሓይ ኣነጺሩ፣ ሒደት ተቓለስቲ ሒዙ፣ ኣብ መንጎ ክልተ በሊሕ መላጸ ተቐርቂሩ፣ ጉዕዞ ታሪኽ ካብ ዝጅምር ወትሩ ብዓወት ምስ መረሸን፣ ሕጂ እውን ከም ወትሩ ዓወት ምስ ሓፋሽ ህዝቢ ኤርትራ ምዃኑ ዘነጽርን እዩ። ብ7 ጥቅምቲ 2023 ዝተወልዐ ግጭት ቃዛ ቀንዲ ዛዕባ ማዕከናት ዜና ዓለም ኮይኑሉ ብዘሎ ኣጋጣሚ ምርኩስ ገይሩ ዝተዳለወ ሻርነት ሚድያ ዘርእስቱ ጽሑፍ እውን ኣብ ዓምዲ ጉዳያት ተኣንጊዱ ኣሎ። ኣብ ዝሓለፈ ሕታም መጽሔት መንእሰይ መሰረታዊ ሓቅታትን ደፋእቲ ረቋሒታትን ኣብ ገስጋስ ትምህርቲ ብዝብል ኣርእስቲ ብዶክተር ኣሚነ ተኽላይ እተዳለወ ቀዳማይ ክፋል ሓውሲ መጽናዕታዊ ጽሑፍ ምምሃርን ናብ ቤት ትምህርቲ ምኻድን በበይኑ ምዃኑ፣ ናብ ቤት ትምህርቲ ምኻድ ማለት ምምሃር ተሳሊጡ ማለት ከም ዘይኮነ፣ ብዙሓት ኣብ ምምዕባል ዝርከባ ሃገራት ኣብ ናይ ምምሃር ቅልውላው ለርኒንግ ክራይሲስ ከም ዝርከባ፣ ነዚ መርትዖ ክኾነና ድማ ተምሃሮ ናይ ምንባብን ቁጽራዊ ስራሕን ብቕዓቶም ምስ ክበጽሕዎ ዘለዎም ደረጃ ክነጻጸር ከሎ ትሑት ከም ዘሎን፣ ድኽነት፣ ግርጭት፣ ምምዝባል፣ ጾታዊ ኣፈላላይን ትሑት ብቕዓትን ስርዓተ ትምህርትን ድማ ገለ ካብቶም ዕንቅፋታት ምዃኖም ተገንዚብና። ኣብ ናይ ሎሚ ሕታም ድማ ጠንቂ ዘይብቑዕ ምምሃርን ትሑት ብቕዓት ትምህርትን እንታይ ምዃኑን ነዚ ትሑት ናይ ምምሃር መስርሕ ንምምሕያሽ እንታይ ክግበር ከም ዝከኣልን ዘብርህ ካልኣይ ክፋል ጽሑፍ ተዳልዩ ኣሎ። ሓውሲ ፍልስፍናዊ ዛዕባታት እተእንግድ ዓምዲ ሓሳባት ድማ ኣረጊት ዘረባ ብሓድሽ ልሳን ዘርእስቱ ብመንእሰይ ስምኦን ወልደሚካኤል እተዳለወ ፖለቲካዊ ትሕዝቶ ዘለዎ ጽሑፍን ክብረት ኣብ ዓድኻ እዩ ብዝብል ኣርእስቲ ካብ ናይ ደራስን ተመራማሪ ታሪኽን ኣቶ ኣለምሰገድ ተስፋይ እተወስደ ትንታነ ጥቕስን ካልእን ተኣንጊዱ ኣሎ። መጽሔት መንእሰይ ኣብቲ ናይ ሓባራዊ ዘተ ዓምዳ እውን ኣብ ወርሒ ሕዳር ኣብ ኣዳራሽ ዳዕሮ ጁኒየር ሃማመተኤ ኣብ እተኻየዱ መደባት ሓባራዊ ዘተ ንክልተ ኣርእስታት እያ ኣእንጊዳ። ቀዳማይ ደራሲ ሲራክ ክፍለ ብዛዕባ ሕብረተሰብ ካበይ ናበይ ብኸመይ ዘርእስቱ መጽሓፍ ምስ ኣንበብትን ግዱሳትን ዘካየዶ ሓባራዊ ዘተ እዩ ነይሩ። ደራሲ ሲራክ ፈለማ ንምንታይ እዚ መጽሓፍ እዚ ንዝብል ሕቶ ኣብሪሁ ነይሩ። ኤርትራዊ እየ፣ ከም ኩሉ ኤርትራዊ፣ ኤርትራዊ ምዃነይ ሕጉስ፣ ኩሩዕ ኤርትራዊ። ኤርትራዊ እየ፣ ኤርትራዊ ብመበቆል፣ ኤርትራዊ ብትምኒት፣ ኤርትራዊ ብድምጺ። ትውልዲ ብዙሕ መግለጺ ኣየድልዮን እዩ። ከም ዓለምና ካብ ወለድና ንወርሶ ማሕበራዊ መንነት ስለ ዝኾነ። ንዓና ፍሉይ ዝገብረና ሃገር ናይ ምዃን ትምኒትና ብዓውታ ገሊጽና። ብዓመጽ ዝተነፍገና መሰል ንምርግጋጽ ከኣ መሪር ቃልስን ክቡር ዋጋን ስለ ዝኸፈልና ኢና። ንምብርሁ፣ ኤርትራ ኣብ ትሕቲ መግዛእቲ እንከላ፣ ኤርትራውነት ዝበሃል ነገር የለን እናተባህለ እንከሎ፣ ኣይፋልን፣ ንሕና ሓደ ህዝቢ ኢና፣ ሓደ ሃገር ኢና ብምባል፣ ኣብ ትሕቲ ታህዲድን ዓመጽን ትምኒት ኤርትራዊ መንነትና ዝገለጽና ህዝቢ ኢና ብምባል ድማ ናብ ዝርዝር መብርሂ ኣትዩ። ጣይታ ሓደ ካብቶም ብገዚፍ ክፋል ሕብረተሰብና ዝዝውተር ኣካል ባህላዊ መግቢ እዩ። ተመራማርን ክኢላ ጂኦፊዚክስን ፕሮፌሰር ገብረብርሃን ዑቕባዝጊ ብዛዕባ መጎጎን ጣይታን ንተሳተፍቲ ሓባራዊ ዘተ ኣዳራሽ ዳዕሮ ጁኒየር ዘቕረቦ ሓድሽ ሓሳባት ተጸሚቑ ንንባብ ቀሪቡ ኣሎ። መሃዝትን ተመራመርትን እንተላይ ተምሃሮ ኮለጃት ከም መበገ ሓሳብ ተጠቒሞም ናብ ግብራዊ ስራሕ ንኸሰጋግርዎ ቀንዲ ዕላማ ናይቲ ሓባራዊ ዘተ ምዃኑ እውን ኣብታ መጽሔት ተገሊጹ ኣሎ። ብዘይካዚ መጽሔት መንእሰይ ኣብ ሕክምና፣ ትምህርቲ፣ ስነ ጥበብን ስፖርትን ዕዉታት ምስ ዝኾኑ መንእሰያት ዝተኻየዱ ቃለ መጠይቓት ኣኣብ ዓምዳ ኣእንጊዳ ኣላ። ኣብቲ ኦርያ ዝተሰምየ ሌላ ምስ ሃበርምን ብሉጻትን መንእሰያት ዝእንገደሉ ዓምዲ እውን ምስ ሓኪም ስኒ ዶክተር ዓልያ ኢብራሂምን ኣብ ዞባ ጋሽ ባርካ ንኡስ ዞባ ተሰነይ ኣብ ናይ ማእከላይ ደረጃ ሃገራዊ ምርመራ ምሉእ ነጥቢ 100 ዘምጸአ ተምሃራይ ሃኒባል በረኸትን ዝተኻየደ ዕላል ተኣንጊዱ ኣሎ። ብሕልፊ ኣብቲ ምስ ዶክተር ዓልያ ኢብራሂም እተኻየደ ቃለ መጠየቕ፣ ድሕሪ እቲ ንጉዕዞ ትምህርታ ዘጋጠማ ብድሆታትን ዓወታትን ድሕሪ ምግላጽ፣ ኣብ ስኒ ክንገብሮ ብዛዕባ ዝግባእ ክንክንን ኣተሓሕዛን፣ ኣገባባት ምስዳድ ስኒ እንታይ ክኸውን ከም ዘለዎን ካልእ ምስ ስኒ ኣብ ዝተኣሳሰሩ ዛዕባታትን ሰፊሕን ዝርዝራውን ሓበሬታ ሂባ ኣላ። ተምሃሮ ካልኣይ ደረጃን ኮለጃትን ዘማእዝኑ ጽሑፋት ኣብ ዝእንገደላ ዓምዲ ኣካዳሚ ድማ ተምሃሮ ኣብ ቁጽሪ ክነፍዑ ዘኽእሎም ትሽዓተ ነጥብታት ተዘርዚሮም ኣለዉ። ሓታቲ ኣእምሮ ወትሩ ተመራማራይ ዘርእስቱ ኣማእዛኒ ጽሑፍ እውን ኣብታ ዓምዲ ተኣንጊዱ ኣሎ። ኣብ ዓምዲ ሕብረተሰብ ሓቂ ሓይሽ ሓቂ ርእስተይ ብዝብል ኣርእስቲ ብመንእሰይ ሳሙኤል ሃብተሚካኤል እተዳለወ ጽሑፍ ተኣንጊዱ ኣሎ። ንገለ ካብ ሕጡበ ጽሑፉ ምስ እንርኢ፣ ኣብ ኩሉ መዳያት ህይወትና ሓቀኛታት ክንከውን ኣዝዩ ኣገዳሲ እዩ። ምስ ስድራናን ብጾትናን ዘይኮነስ፣ ዋላ እውን ምስ ገዛእ ነብስና። ኣብ ሓቂ ዘሎ ኣረኣእያን መረዳእታን ካብ ሰብ ናብ ሰብ ክፈላለ ይኽእል። ኣብ ዝኸድና ኸይድና፣ ክልተ ባእታታት ሃይድሮጅንን ሓደ ባእታ ኦክስጅንን ማይ ከም ዘቕውም፣ ማይ ኣብ 100 ዲግሪ ሰንቲግሬድ ከም ዝፈልሕ፣ ኣብ ባዶ ሰንቲግሬድ ድማ ከም ዝበርድ ይፍለጥ። እዚ ስነ ፍልጠተኛታት ከረጋግጹልና ስለ ዝኸኣሉ፣ ሓቂ ኢልና እንኣምነሉን ንቕበሎን። ሓቂ ኣብ ኩሉ ቦታ ተቐባልነት ከም ዘለዋ፣ ከምኡውን ሓቂ ብትወጻሉ ሓያል ተቓውሞ ከጋጥማ ንቡር ምዃኑ ዝምጉቱ ኣይተሳእኑን። ትኽክለኛ ባህርያት ሓቂ ግን እንታይ እዩ? ኣብ ዓምዲ ሳይንስን ቴክኖሎጂን ድማ ንሕምባበ ስነ ህንጻ ቻይና ብስእሊ ሰንዩ ዝገልጽ ጽሑፍ ተኣንጊዱ ኣሎ። ካብ ሕምባበ ስነ ህንጻ ቻይና ክንወስዶ እንኽእል ተመክሮታት ኣዝዩ ብዙሕ ምዃኑ እውን ኣብቲ ዓምዲ በሪሁ ኣሎ። ኣብ ዓምዲ ባህልን ስነ ጥበባትን ኣብ ዓውዲ ምውሳእ፣ ምጽሓፍን ምእላይን ፊልምታት ካብ ግዜ ናብ ግዜ ብቕዓቱ እናመስከረ ምስ ዝኸይድ ዘሎ ስነ ጥበበኛ ሃኒ በለጾም ዝተኻየደ ዕላል ቀሪቡ ኣሎ። ሃኒ በለጾም ኣብ ዘካየዶ ቃለ መጠየቕ ኣኣብ ሞያና ብወኒ ንስራሕ ትብል ብህልኡ መልክዕ ጥቕሲ ተጠቒሳ ኣላ። ኣብ ዓምዲ ፈጠራን ምስትምቓርን ግዱሳት ኣንበብቲ ነታ ብኤክቶ ማሎ እተደርሰት ብደራሲ ተኪኤ ተስፋይ ከኣ ተተርጒማ ኤርትራውነት እተላበሰት መጽሓፍ ብዘይ ስድራ ዝገበርዎ ምስትምቓር ግርማይ ኣብርሃም ጾሚቑ ኣቕሪብዎ ኣሎ። መጽሔት መንእሰይ ኣብቲ ናይ ስፖርት ዓምዳ ምስ መበቆል ሃገሩ ዝምድንኡ ዘይበተኸ ዝኸበረ ተጻዋታይ ኒውካስትል ኣሌክሳንደር ኢሳቕ ዝምልከት ጽሑፍ ብጋዜጠኛ ስፖርት ኣማኑኤል ሰፊሕ ተዳልዩ ቀሪቡ ኣሎ። ኣብ ዓምዲ መለሳ ድማ ብሻሃብ ኣርኣያ እተዳለወ ሓያለ መስደመም ሓቅታት ቀሪቦም ኣለዉ። መጽሔት መንእሰይ ኣብቶም ዝተረፉ ካልኦት ዓምድታታ እውን ከምቲ ልሙድ ንኣንበብታ ዝምህሩ፣ ዘማእዝኑን ዘዘናግዑን ትሕዝቶታት ኣንጊዳ ኣላ። ንምሉእ ትሕዝቶኣ ብመልክዕ ሕትመትን ብሶፍት ኮፒን ድማ ኣብ ኢንተርነት ኣብ shabai.com-ን eriyouth.org-ን ካልኦት ማሕበራዊ መራኸቢታትን ቀሪባትልኩም ኣላ። መመሊሳ ክትሕይልን ክትስውድን ኣበርክቶን ተሳትፎን መንእሰያት ከይፍለያ ድማ ናይ ወትሩ ለበዋ እዩ። ኣድማስ ንእስነት። ሓቂ ብዛዕባ እቲ ርእስቲ ብዙሕ ዕምቆት ዘለዎ ኣፍልጦ የብለይን፣ ግን ብዛዕባኡ ካብ ባሕሪ ብጭልፋ ክጽሕፍ ብሂገ። ትርጉምን ኣገዳስነትን ሓቂ ንምግላጽ ብዙሕ ተባሂሉ እዩ። ሓቂ ትብል ቃል ከም መድመቒ ርእስታት መጻሕፍቶም ዝተጠቀሙ ጸሓፍቲ ክንደይ ክንብሎም? ኣብ ሓልሕ ኣብ 0 ዲግሪ ሰንቲግሬድ ድማ ከም ዝበርድ ይፍለጥ። እዚ ተመራመርቲ ከረጋግጹልና ስለ ዝኸኣሉ ሓቂ ኢልና ንኣምነሉን ንቕበሎን። ሓቂ ኣብ ኩሉ ቦታ ተቐባልነት ከም ዘለዋ፣ ከምኡ ቦታት ሬድዮን ቴሌቪዥንን ንጥፈታት ምውዕዋዕን ህዝባዊ ርክባትን ኣዝዩ ልዑል ተራ ኣለዎ። ሓበሬታ ደጋጊምካ ምስ ተቃልሖ ኣብ ኣእምሮ እቲ ዝቕበሎ ክሰርጽ ልዑል ተኽእሎ ከም ዘለዎ ይሕበር። ሓሶት ምሂዝካ ምንብድባዱ ቀሊል እዩ። ሓሶት እንተተደጋገመ ሓቂ ክመስል ይኽእል እዩ። ሓቂ ብዝበለጸ ክትመሓላለፍን ክትሰርጽን ድማ ምዕብዓብ ዘይኮነ ምድግጋም የድልያ። ምምስራሕን ምዝርጋሕን ትምኑይ ዜና ማለት ፌክ ኒውስ ኣዛራቢ ዛዕባ ካብ ዝኸውን ነዊሕ ገይሩ ኣሎ። መጽናዕቲ ዝሓትት እኳ እንተኾነ ፌክ ኒውስ የዋሃት ከደናግር ንጣብ ሓቂ ኣይበቅቕን እዩ። ህላወ ፌክ ኒውስ ነቲ እንህልኾ ጸብጻባት ሓቅነቱ ከነረጋግጽን ብጥንቃቐ ክንመምዮን ደሪኹ ኣሎ። ብሰማይ ይቀበለና ኣደይ ኣብርሀት፣ ወዲ ወደይ ነጊሩኒ እዩ። ማዕከን ዜና እክሊት ሓቢራያ ይብላ ምንባረን ትዝ ኢሉኒ። ወሪድወን ነዚ መንጸረሮ እዛ ፕላኔት ኮይኑ ዘሎ ፌክ ኒውስ ኣበይ ኢለንኦ? ኮንስፒራሲ ትብል ቃል ሽርሒ፣ ውዲት፣ ተንኮል ወዘተ ኢልካ ክትርጎም ይከኣል። ኮንስፒራሲ ቲዮሪ ድማ ቃል ብቓሉ ክልሰ ሓሳብ ሽርሒ ብምባል ምትርጓሙ ቀሊል እዩ። ንምርድኡ ክጥዕመና ንግዚኡ ከም ዘለዎ ንጥቀመሉ። ኮንስፒራሲ ቲዮሪ ሓደ ልዑል ኣገዳስነት ዘለዎ ፍጻመ ወይ እኩባት ኩነታት ብውዲት ወይ ብትልሚ ሓያላን ምስጢር ኮይኑ ክተርፍ ከም ዝተደለየ ክርድእ ዝጽዕር ሓሳብ እዩ። መብዛሕትኡ እዋን ኮንስፒራሲ ቲዮሪ ኣብ ሰባት ሰሪጹ ዘሎ ርድኢትን ኣተሓሳስባን ጌጋ ወይ ዝተጠምዘዘ ምዃኑ ንኸረድእ የጋዋሕ። ብዝተፈላለየ መገዲ እንረኽቦ ሓበሬታ ከም ዘለዎ ሓቂ እዩ ኢልና ከይንህልኾ ብገንዘብ፣ በንጻሩ ድማ ሰባት ንምድንጋር ንምህውታትን ዝዝርጋሕ ኮንስፒራሲ ቲዮሪ ብርክት ዝበለ እዩ። ኮንስፒራሲ ቲዮሪ ምቹእ ባይታ ቅልስን ሓቅን ሓሶትን ኮይኑ ጸኒሑን ኣሎን። ኮንስፒራሲ ቲዮሪ ዝተሓዋወሰ ሓቅነቱ ከተረጋግጽ ዝድርኽ ባህርያት እኳ እንተለዎ፣ ዝተኸወለ ገጻት ዛንታ ተገንዚብካ ከተመዛዝን እውን ሓጋዚ እዩ። እዚ ርእስቲ እዚ ኣብ ዘይኣትዎ የብሉን እንድዩ፣ ሕጂ ድማ ናብ ቤት መስተ ከምርሓና እዩ። ሓቂ መራር እያ እሞ ኣብ ምርር ዝበለ እያ ትርከብ ዝብል ርእይቶ ዘለዎም ውሑዳት ኣይኮኑን። ኣረቂ መዛረቢ ሓቂ ዝብል ብሂል እውን ሓንሳብ ሰሚዕኩሞ ትኾኑ ኢኹም። The truth is in the wine ወይ ድማ Nel vino ci sta la verità ዝብል ምስላ ንብህሎ እንግሊዝን ከምኡ እውን ጥልያን ኣብ ነቢት ሓቂ ኣሎ ምዃኑ እዩ። ንሓሳብ ኣረቅን ሓቅን የራጉድ። ኣረቂ እንተበዚሑ የስክር እዩ። ሰኽራም ናይ ልቡ እዩ ዝዛረብ ከኣ ይበሃል እዩ። ወዮ እኳ ሰኺሩ ጓልካ ዝለመነካ ኣይትኽልኣዮ ዝተባህለ። ክንደይ ካብ ፈለጥትኹም እዮም ሰትዮም ምስ ሰኸሩ ሕቡእ ጠባያቶም በጨቕ ዘብሉ፣ ማለት ሓቀኛ ምስሎምን ኣተሓሳስብኦምን ዘንጸባርቑ? Drunk actions are sober thoughts። ሓደ ሰብ ምስ ውንኡ እንከሎ ዝሓሰቦ እዩ ምስ ሰኸረ ብተግባር ዘንጸባርቖ ክበሃል ከ ሰሚዕኩም ዶ? ምስ ሰኸሩ ቀላጽሞም ዝዕንትሩን እምባጋሮ ዝፈጥሩን ብዙሓት ምዃኖም ኣብ ቤት መስተ ዝወዓሉ ዘምሰዩ ይጸውዩኹም ይኾኑ። ኣብቲ ወጠጥ ሕንቕ ተሓናነቕ፣ እቲ ተገዲዱ ናብ ባእሲ ዝኣተወ ነቲ ብስኽራን ተደሪኹ ባእሲ ዘለዓዓለ፣ ምስ ሓቀኛ ምስልኻ ጽባሕ ጋሕጋሕ ማይ ሰቲኻ ርኸበኒ ይብሎ። እሞ ናብ ምዝዛም ገጽና ኢና። ሰብ ስግር ባሕሪ ብዛዕባ መስተ፣ ብዛዕባ ሓቂ እንታይ ተተኣሳስሩ? ንምዃኑ መን እዩ ሓቀኛ? እቲ ሓቀኛ ሰብ ከመይ ዝበለ እዩ? ፈጺሙ ዘይሕሱ? ሓቂ ከበይ ትርከብ? መን እዩ ዝደልያ? መን እዩ ኸ ዝረኽባ? ንምዃኑ ትስወር ወይ ትሕባእ ድያ? ትሓፍር ዶ? ወይስ ትወጽእ ቦሎኽ ኢላ? እረ መን እዩ ዝቐብራ? መን እዩ ኸ ዝፍሕራ? በጃኹም ኢለኩም፣ ሓቂ ግን ኣበይ እያ ትርከብ? ኣብ እምነት? ኣብ ልቢ? ኣብ ፍቕሪ? መዓስ እያ ክትደምቕ? እዋኑን ወቕቱን ወርሓቱን፣ ምሸት፣ ንግሆ፣ ረፋድ፣ ቀትሪ፣ ሓጋይ ወይስ ክረምቲ፣ ሰነ ዶ ጥሪ? እትብህጎ ኩነታት ኣየር፣ ራህዲ፣ ሃሩር ወይስ ቁሪ? ኣበየናይ ኩነትከ? ኣብ ፍርሒ፣ ተርባጽ ወይስ ዓቕሊ? መን ኢኻ በረቂ ዝበልካ? እስከ በሉ ነንሕድሕድኩም ተላዘቡ። ሓቂ ዘረባ ሓቂ ይሓይሽ። ብዛዕባ ዝተላዕለ ርእስቲ ብሓቂ፣ ብሓቂ እየ ዝብለኩም ኣውግዕ ምወዓልና። ነዚ እውን ኣይተስተዋሕድዎ ኢኹም። እዚ ወደሓንኩም። ሳሙኤል ሃብተሚካኤል። ጥበብ ዛንታ ምስ ተወድአ ዝፍጠሩ ዛንታታት ብዝብል ኣርእስቲ ቀሪቡ ኣሎ። ሰናይ ምክትታል። ሓደ ካብ ዛንታ ምስ ተወድአ ዝቐጸለ ዛንታ ጽንጽዋይ ጎብየን ማንቲለን እዩ። ኣብ ዛንታታት ኤዞፕ ዛንታ ጎብየን ማንቲለን ካብ ዝዝንቶ ጀሚሩ፣ ኣብ መንጎ ማንቲለን ጎብየን ብዙሕ ፍልስፍናዊ፣ ልቦናውን ፈጠራውን ውክላውነት ነናቶም ኣጠማምታ እናርኣዩ ዝተፈላለየ ዛንታታት ይጽሕፉ እዮም። እታ ሙሉእ ዓለም ዝፈልጣ ዛንታ ጎብየን ማንቲለን፣ እታ ጎብየን ማንቲለን ተቐዳዲሞም ማንቲለ ዘገምታ ጎብየ ርእያ፣ "እዚ ደኣ ኣበይ ከየርክበኒ?" ብምባል ንእሽቶ ቀም ከብል ኢላ ምስ ደቀሰት፣ ጎብየ ሕንጻጽ በጺሑ ከም ዝቐደማ እሞ፣ ብጣቕዒት እቶም ዝዕዘቡ ዝነበሩ እንስሳታት ከም ዝተበራበረት፣ እቲ ጣቕዒት ድማ መግለጺ ብርታዐ ጎብየ ምዃኑ ፈሊጣ ከም ዝጓሃየት ዝዝንቶ ዛንታ እዩ። ነዚ ዛንታ እዚ ካልኦት ስነ ጥበበኛታት ጸሓፍቲ ብዝመስሎምን ብናቶም ፈጠራን እናተንተኑ ናብ ሓደ ኣዝዩ ባህ ዘብል ዛንታ እናቐየሩ ካብ ግዜ ናብ ግዜ መልክዓቱ እናቐያየሩ የቕርብዎ እዮም። ቅድሚ ሕጂ ንኤዞፕ ኣመልኪትና ዘቕረብናዮ ጽሑፍ ነይሩ። እዚ መቐጸልቱ እዩ። ኤዞፕ ኣብ ዛንትኡ ንጎብየን ማንቲለን ዛንታ ዝሰርሓሎም ብቕልጣፊኦም ክልተ ኣዝዮም ዝተፈላለዩ እንስሳታት ኣምጺኡ፣ ዛንታ ንደቂ ሰባት መግቢ ኣእምሮ ምዃኑን ዛንታታት ኣለበምቲ፣ ኣነቓቓሕቲ፣ ብልሓት ዝምህሩ፣ ጥበብ ዝምህሩ ኣብ ርእሲ ምዃኖም ሰብ ንዛንታ ከም ዝፍጠር ክምስክሩን ኢሎም ዝተፈጥሩን እዮም። ሓይሊ ዛንታ ንደቂ ሰባት ከም ዝሕይሉ ይገብር። ሓይሊ ዛንታ ካብ ሓይሊ ሓጺን ይብርትዕ። ሰብ ንዛንታ እዩ ዝነብር። ሕሱማት ገዛእቲ እኳ ንሓደ ህዝቢ ክገዝኡ ኣብ ዝወርሉ፣ ተቐዳዲሞም ሓይሊ ዛንታ እቲ ህዝቢ እዮም ዘዕንዉ። መጻሕፍቲ የቃጽሉ፣ ሓወልትታት ትእምርትታትን ሓደ ህዝቢ የውድቑ። በቲ ኮይኑ በቲ ዛንታ ዓቢ መሳርሒ ኣብ ህንጸትን ዕንወትን ሓደ ህዝቢ እዩ። ብዙሓት ጸሓፍቲ ዛንታታት ካብ ጽንጽዋያት ሓደ ህዝቢ ከም ዝነቕሉ ይዛረቡ። ጽንጽዋያት ንወዲ ሰብ መለበምትን መነቓቓሕትን እዮም። እቶም ብዛንታ ዓደቦኦምን ዓድነኦምን ዝዓበዩ ንቑሓትን መስተውዓልትን ይኾኑ። ኣብ ረቂቕ ነገር እምበር ኣብ በናኒ ንዋይን ማልን ኣይኣምኑን። እቲ ዘይበርስ ፍልጠት እቲ ኣብ ኣእምሮ ዝኽዘን ዛንታ እዩ ኢሎም ይኣምኑ። ፍሉጥ ናይ ዓለምና ነቓፍን ጸሓፍን ማቲው ኣርኖልድ ሓደ ግዜ፣ "እቶም ኣብ ጅብኦም ብዙሕ ገንዘብ ዘለዎም፣ ኣብ ርእሶም ግን ዝጭበጥ ፍልጠትን ዛንታን ዘይብሎምሲ፣ እንታይ ዝብል ጽንጽዋይ እናሰምዑ ኾን ዓብዮም ይኾኑ?" ኢሉ ይሓትት። ብሓቂ ንሃነፍነፍ ዝድርኹ ጽንጽዋያት እውን ይህልዉ እዮም። ጽንጽዋያት ግን ከከም ኣተረጓጉማኻ ዝተፈላለዩ እዮም። መንቀሊ እዚ ጽሑፍ ጎብየን ማንቲለን እዮም። ዛንታ ማንቲለን ጎብየን ብክኢላታት ጸሓፍቲ ብዙሕ ትንተና ይወሃቦ እዩ። ገለ ካብኡ ማንቲለ ምስ ደቀሰት ጎብየ ነታ ሕንጻጽ ክበጽሓ ምስ ቀረበ፣ እቲ እቶም ካልኦት ተዓዘብቲ እንስሳታት ስለ ዘጣቕዑ ማንቲለ ተበራበረት እሞ ጎብየ ሕንጻጽ ከይረገጸ ኣርኪባ ቀደመቶ ይብሉ። ገሊኦም ድማ ጎብየ ጣቕዒት ምስ ሰምዐ ነቲ ሕንጻጽ ረሲዑ ነቶም ዘጣቕዑ እንስሳታት ከመስግን "ክብረት ይሃበለይ ኣሕዋተይ" እናበለ ናብ ኩሉ ማእዝን ሸንኮለል ክብል ብማንቲለ ተቐዲሙ ኢሎም የራጉድዎ። ንእግረ መንገዶም ጣቕዒት ንስዕረት መንገዲ ይኸፍት ኢሎም ይእንፍቱ። ገሊኦም ጸሓፍቲ ድማ ማንቲለ ነቲ ሕንጻጽ ምስ ሓለፈቶ እያ ደቂሳ። ጎብየ ግን ሕንጻጽ ከም ዝሓለፈት ስለ ዘይፈለጠ ምሉእ መዓልቲ ኺድ ብምውዓል ንማንቲለ ደቂሳትሉ ዝነበረት ቦታ ስለ ዝሓለፎ እዮም ጎብየ ቀዲሙ ዝብሉ እምበር ማንቲለ እያ ቀዲማ ይብሉ እዮም። ሳልሳይን ትርጉም ዝህብን ኣብ ሕብረተሰብና ዝዝንቶ ድማ እዚ ዝስዕብ እዩ። ጎብየ ንማንቲለ ቀዲምዋ እዩ። ምኽንያቱ ማንቲለ ንጎብየ ብምንዓቕ ኣብ መንገዲ ስለ ዝደቀሰት። እንተኾነ ማንቲለ ስዕረታ ስለ ዘይተቐበለቶ ንጎብየ "ሓንቲ ዕድል ሃበኒ እንደገና ንቀዳደም" ስለ ዝበለቶ ጎብየ ኣፍቀደላ እሞ እንደገና ተቐዳደሙ። እቲ ጉያ ግን ዓቐበ ቁልቁል ዝበዝሖ ክኸውን ማንቲለ ስለ ዝመረጸት ጎብየ ነቲ ዓቐበ ቁልቁል ክወጾን ክንቆቶን ስለ ዝኸበዶ ዛሕሉ መሊሱ ገደደ። በዚ ምኽንያት ማንቲለ እናነጠረት ንጎብየ ቀደመቶ። ጎብየ ብማንቲለ ስለ ዝተቐደመ ንሱ እውን ኣይተቐበሎን እሞ "ንዓይ እውን ዕድል ሃብኒ" በላ። ድሕሪ እዚ ማንቲለ ዕድል ሃበቶ እሞ ንሱ እውን መወዳደሪ ሜዳ መረጸ። እቲ ዝመረጾ መወዳደሪ ጎልጎል ጸኒሑ ቀላይ ዝጋረዶ፣ ቀላይ ሓሊፍካ ጎልጎል ዝርከቦ ቦታ ኾነ እሞ ማንቲለ ኣብቲ ቀላይ ምስ በጽሐት ደው በለት። ጎብየ ነቲ ቀላይ ሰንጢቑ ጎልጎል ብምሕላፍ ተዓወተ። ድሕሪ እዚ ኩሉ ህልኽ ጎብየን ማንቲለን ኮፍ ኢሎም ዋዕላ ገበሩ እሞ ኣብ ዓቐበ ቁልቁል ማንቲለ ንጎብየ ከተሳልዮ፣ ኣብ ቀላይ ዝርከቦ ቦታ ድማ ጎብየ ንማንቲለ ሓዚሉ ከስግራ ቅድድም ተገዲፉ ብሓደ ክሳግሙ ተሰማምዑ ይበሃል። እዚ ዛንታ እዚ ንኹልና መለበሚ ክኸውን ክኢሉ እዩ። እዚ ድማ ዛንታ ምስ ተወድአ ዝቐጸለ እዩ። ኣብ ዓለምና ብዙሓት ምስ ወድኡ ዝቐጸሉ ዛንታታት ኣለዉ። ገለ ካብኦም ኣብ ዝቕጽል መደብ ከነቕርብ ኢና። ትከታተልዎ ዝጸናሕኩም ብሃማመተአ ወትሩ ኣብዚ ሰዓት እዚ እናተዳለወ ዝቐርበልኩም መደብኩም መደብ መንእሰያት እዩ ነይሩ። እናተባሃልና ክንዘናግዓላን ሓበሬታ ክንሰንቀላን ናይ ኩሉ ግዜ ዕድሜና እዩ። ምርጫኹም ኮይና ምሳና ብምጽናሕኩም ብምስጋን እንፍለየኩም ድሌት ማቴዎስ፣ መለስ ንጉሰ፣ ሳሙኤል መንግስተኣብ ከምኡውን ናይ ቴክኒክ ሰብ ሞያ ብርሃነ ማሕርን ሳሌም ገብረ ህይወትን ብምዃን ኢና። ሰላም።